الذي هدانا للإسلام وما كنا لنهتدي لولا أن هدانا الله. أشهد أن لا إله إلا الله وأشهد أن محمدا عبده ورسوله. أصدق الكلام كلام الله، خير هدي هدي نبينا محمد صلى الله عليه وسلم، وشر الأمور محدثاتها، وكل محدثة في الدين بدعة، وكل بدعة ضلالة، وكل ضلالة في النار. أسأل الله رب العرش العظيم أن يتولانا في الدنيا والآخرة، وأن يباركنا أينما كنا، وأن يجعلنا ممن أوتي شكر، وإذا ابتلي صبر، وإذا أذنب استغفر، وتاب إلى الله سبحانه وتعالى. أما بعد. ክቡራት ኣሕዋትን ኣሓትን፣ ናይ ሎሚ ደርስና ሻምናይ ክፋል ኮይኑ፣ باب في بيان نواقض الوضوء። እዚ ባብ መግለጺ ነቲ ወዶ ዘፍርስ ነገራት፣ ንወዶ ዘቕውም ነገራት ተዛሪብና፣ ብዛዕባ ሽሩጥ ተዛሪብና፣ ብዛዕባ ፈራኢድ ወዶ ተዛሪብና፣ ከምኡ ኸዓ ሱነን ወዶ ተዛሪብና። ሎሚ ምሸት ኢንሻ ኣላህ ብዛዕባ ነዋቂድ ወዶ፣ ንወዶ ዘፍርስ ነገራት ክንዛረብ ኢና። عرفت مما سبق كيف يتم الوضوء بشروطه وفروضه وسننه كما بينه النبي عليه الصلاة والسلام، فكنت بحاجة إلى معرفة ما يفسد هذه الوضوء وينقضه لئلا تستمر على الوضوء قد بطل حكمه، فتؤدي به عبادة لا تصح منه. ካብቲ ዝሓለፈ ኣሕዋተይ፣ ሽሩጥ፣ ከምኡ ኸዓ ዋጅባት፣ ከምኡ ኸዓ ሱናን ወሲድና ነይርና፣ በቲ ዘረባ ናይ ረሱል ዓለይሂ ሰላቱ ወሰላም መሰረት። ሕጂ ኸዓ ክንፈልጦ ዘለና ነቲ ወዶ ዘፍርስ ነገራት፣ እቲ ወዶ ቅኑዕ ንክኸውን ብዘይ ምፍላጥ ከዓ ወዶ ጌርና ከዓ እቲ ዒባዳ ንሕና ተቐባልነት ከይሃለዎ ከይተርፍ ምእንታን ክንፈልጥ ኣለና። فاعلم أيها المسلم፣ ፍለጥ ሓወይ እስላማይ፣ أن للوضوء مفسدات لا يبقى مع واحد منها له تأثير። ነቲ ወዶ ዘፍርስ ነገራት ኣሎ። ንሱ እንድሕር ዘፍርስ ነገራት ሓደ ነገራት እንድሕር ኣጋጢሙ፣ ወዶ ፈሪሱ ኣሎ፣ ከም ብሓድሽ ከዓ ክትሕድስ ኣለካ። فيحتاج إلى استئناف من جديد عند إرادة مزاولته عمل من أعمال التي يشرع لها وضوء። ንወዶ ዝግብኦ ነገራት፣ ሰላት ይኹን ካልእ ነገራት፣ እንታይ እዩ? ወዶ ናሕካ እንድሕር ፈሪሱ ክትሕድሶ ይግብኣካ። እዚአን ከዓ ሎሚ ምሸት ኢንሻ ኣላህ ክንፈልጥ ኢና። وهذه المفسدات تسمى نواقض وتسمى مبطلات። እዚአን ነገራት ከዓ ወይ ሙፍሲዳት ወይ ከዓ ነዋቂድ፣ እቲ ወዶ ዘፍርስ ነገራት ሙብጢላት ተባሂለን ይፅዋዓ። ክልቲኡ ከዓ ሓደ ትርጉም እዩ ዝህብ። وهذه مفسدات أو نواقض أو مبطلات أمور عينها شرع، وهي علل تؤثر في إخراج الوضوء عما هو مطلوب። እዚ ኸዓ እዚአን ሙብጢላት ልወዱእ ኢልና ንገልፀን ኣሕዋተይ፣ ቁርኣን ተዛሪቡሉ፣ ዘረባ ናይ ረሱል ዓለይሂ ሰላቱ ወሰላም እውን ተዛሪቡሉ። ኣብ ቁርኣን ይርከብ፣ ኣብቲ ሱነን ሰሒሕ ኣሓዲስ ረሱል ዓለይሂ ሰላቱ ወሰላም ይርከብ። ነቲ ወዶ ኸዓ ዘፍርሶ ምዃኑ ኣላህ ስብሓነሁ ወተዓላ ገሊጹ፣ ረሱል ዓለይሂ ሰላቱ ወሰላም ከዓ ገሊጹ። وهي إما إحداث تنقض الوضوء بنفسها። ገለ ነገራት እንታይ እዩ? ነቲ ወዶ ነገራት ባዕላ ተፍርሶ፣ ከም البول والغائط፣ ሽንቲ ወይ ከዓ ቀልቀል፣ وسائر خارج من السبيل፣ ወይ ከዓ ካብቲአን ክልቲኡ ህግረቱ ወይ ከዓ መቕመጭኡ ዝወፅእ ነገራት እንታይ እዩ? ነቲ ወዶ ናሕካ የፍርሶ እዩ። وإما أسباب للأحداث፣ ወይ ከዓ ገሊኡ ኩነታት፣ ብኩነታት መሰረት ነቲ ወዶ ዘፍርስ፣ بحيث إذا وقعت تكون مزينة للحصول. እዚአን ነገራት እንድሕር ኣጋጢመን እንታይ እዩ? ግድን ወዶ ናቱ ክሕድስ ኣለዎ። እዚአን ከዓ كزوال العقل፣ ሓደ ሰብ ሓንጎሉ እንድሕር ስሒቱ፣ ብመስተ ድዩ፣ ብድቃስ ድዩ፣ ወይ ከዓ ብፅላለ ሓንጎሉ እንድሕር ስሒቱ፣ ድሓረይ እንድሕር ሓውዩ፣ ከም ብሓድሽ ወዶ ክገብር ኣለዎ። فإن زال عقله لا يحس بما يحصل به፣ ማለት ሓንጎሉ እንድሕር ስሒቱ እንታይ ከም ዘጋጠመ ይፈልጥን እዩ። ሽንቲ ቤት ኣትዩ ድዩ ኣይፈልጥን እዩ፣ ወይ ከዓ ንፋስ ወፂእዎ ድዩ፣ ወይ ከዓ ካልእ ነገራት እንታይ ኣጋጢምዎ ስለ ዘይፈልጥ፣ ኣብዚ ህሞት እንታይ እዩ? ግድን ወዶ ክገብር ኣሎ። فأقيمت مظنته مقام الحدث وإليك بيان ذلك። እዚ ከዓ ብተፍሲል ንወስዶ ኢና። ሓደ፣ الخارج من السبيلين፣ ካብ መቕመጫ ይኹን ወይ ከዓ ካብ ሕፍረቱ ዝወፅእ፣ أي من مخرج البول والغائط፣ ሽንቲ ይኹን ወይ ከዓ ቀልቀል። وخارج من سبيل إما أن يكون بولا أو منيا أو مذيا أو دم الاستحاضة أو غائط أو ريحا። ካብ መቕመጭኡ ይኹን ወይ ከዓ ካብ ሕፍረቱ ዝወፅእ ነገራት ሽንቲ ይኹን ወይ ከዓ ቀልቀል ወይ ከዓ መኒ ወይ ከዓ ኣልመዚ ወይ ከዓ ናይ ደም ልእስትሓዳ ወይ ከዓ ደም ልሐይድ እንድሕር ወፂኡ እንታይ እዩ? ግድን እቲ ነጃሳ ክኣልዮ ኣለዎ። ድሓረይ ከዓ ወዶ ክሕድስ ኣለዎ፣ እቲ ወዶ ናቱ ፈሪሱ ስለ ዘሎ። فإن كان خارج البول أو غائطا፣ እቲ ካብ ነብሱ ዝወፅእ ዘሎ ሽንቲ ይኹን ወይ ከዓ ቀልቀል እንድሕር ኮይኑ፣ فهو ناقض للوضوء بالنص፣ እዚ ነቲ ወዶ ዘፍርስ እዩ። ንስኻ ሽንቲ እንድሕር ከይድካ ወይ ከዓ ንቐልቀል እንድሕር ከይድካ፣ እዚ ነቲ ወዶ ናህካ ዘፍርስ እዩ። وهذا بالنص والإجماع، هذا ليس فيه خلاف። ኣብ መንጎ أهل العلم رحمهم الله ወላ ሓንቲ ፍልልይ የለን። كما قال ربنا سبحانه وتعالى ኣብ ሱረት ማኢዳ እንታይ ይብለና? أو جاء أحد منكم من الغائط፣ ሓደ ካባኹም ካብ ቀልቀል ገይሩ ወይ ከዓ ሽንቲ ገይሩ እንድሕር መፂኡ ግድን ወዶ ክገብር ከም ዘለዎ ኣላህ ስብሓነሁ ወተዓላ ኣብ ሱረት ማኢዳ ኣያ ቁፅሪ 6 ገሊፁልና። وإن كان منيا أو مذيا فهو ينقض الوضوء بدلائل الحديث الصحيحة، وحكى إجماع على ذلك ابن منذر وغيره። መኒ እንድሕር ኮይኑ ወይ ከዓ መዚ ወይ ከዓ ከምኡ ከዓ ወዲ፣ እዚአን ሰለስተ ነገራት። ኣልመኒ ክበሃል እንከሎ ኣብ ጅማዕ ምስ ሰበይትኻ ወይ ከዓ ኣብ እሕትላም እንከለኻ ዝወፅእ ፈሳሲ ማይ እዩ። መዚ ግን እዚ ፈሳሲ ማይ ኮይኑ ንስኻ ኣብ ስምዒት ትሓስበሉ ግዜ ግን ኣብ ጅማዕ ኣይኮነን፣ ካብ ጅማዕ ወፃኢ ዝፈስስ ማይ መዚ ተባሂሉ ይፍለጥ። እዚ እንድሕር ወፂኡ እቲ ሕፍረቱ ሓፂቡ ወዶ ክሕድስ ኣለዎ። እዚ ሙብጢላት ኣልወዶ እዩ። ከምኡ ከዓ ወዲ፣ እዚ መብዛሕትኡ ግዜ ብሕማም ምኽንያት ዝመፅእ እዩ። ድሕሪ ሽንቲ ዝመፅእ ማይ፣ ድሕሪ ሽንቲ ዝመፅእ ማይ መብዛሕትኡ እዚኦም ዘጋጥሞም ኣሕዋት ናይ ብዙሕ ኣሲድ ኣብ ነብሶም ስለ ዘሎ፣ ሽንቲ ምስ ከዱ ድሕሪ ሽንቲ ዝመፅእ ውዑይ ዝኾነ ማይ፣ እዚ ወዲ ተባሂሉ ይፍለጥ። እዚ ነገራት እንድሕር ወፂኡ እቲ ሰብ ወዱኡ ክሕድስ ኣለዎ። እብን ሙንዚር ረሒመሁላህ እንታይ ይብል? أجمع به علماء፣ ዑለማ ኢጅማዕ ኣለዎም፣ ወላ ሓንቲ ኺላፍ የለን ኣብ መንጎ ኣህልል ዕልሚ ረሒመሁላህ። وكذلك وكذا ينقض خروج دم الاستحاضة. دم الاستحاضة ብፍላይ ድሕሪ ሐይድ ዝመፅእ دم الاستحاضة ተባሂሉ ዝፍለጥ ብጫ ዓይነት ደም ንደቂ ኣንስትዮ ዘጋጥም። እዚ እንታይ እዩ? ነቲ ወዶ ስለ ዘፍርስ ወዶኣ ክትሕድስ ኣለዋ። وهو دم الفاسد፣ እዚ دم فاسد لا دم الحيض። እዚ دم فاسد እዩ ግን دم الحيض ኣይኮነን። لحديث فاطمة بنت أبي حبيش أنها كانت تستحاض فقال لها النبي عليه الصلاة والسلام فتوضئي وصلي فإنما هو عرق. رواه أبو داود والدارقطني وقال إسناده كلهم ثقات. እንታይ ኢሎም ረሱል عليه الصلاة والسلام ንፋጢማ ቢንት ኣቢ ሑቤሽ استحاضة ይመፃ ስለ ዝነበረ ረሱል عليه الصلاة والسلام ሓቲታቶም። ረሱል ከዓ እንታይ ኢሎማ? فتوضئي وصلي፣ ወዶ ግበሪ ስገዲ ኢሎማ ረሱል عليه الصلاة والسلام። فإنما هو عرق፣ ድሕሪ ደም ሐይድ ዝመፅእ ደም ስለ ዝኾነ ካብኡ እቲ ብጫ ዓይነት ደም እሱ ሕፍረታ ሓፂባ ወዶ ክትሕድስ ኣለዋ። وكذلك ينقض الوضوء خروج الريح بدلائل أحاديث صحيحة። ከምኡ ከዓ ካብ መቕመጩ ንፋስ እንድሕር ወፂኡ፣ ፈሲ ወይ ከዓ ጥራር፣ እዚ ግድን ወዶ ናቱ ክሕድስ ኣለዎ። وهذا بإجماع العلماء رحمهم الله ليس فيه خلاف፣ ወላ ሓንቲ ፍልልይ የለን ኣብ መንጎ أهل العلم። كما قال الرسول عليه الصلاة والسلام፣ ገለ الصحابة رضوان الله عليهم ረሱል عليه الصلاة والسلام ኣብ ሰላት እንከለና ንፋስ ወፂኡና ድዩ ኣይወፅእና ንጠራጠር እሞ እንታይ ምግባር ይሓይሽ ኢሎም ምስ ሓተትዎ ኢሎሞ ረሱል عليه الصلاة والسلام لا يقبل الله صلاة أحدكم إذا أحدث حتى يتوضأ። ሓደስ ድሕር ኣጋጢሙ ወይ ከዓ ኣብ ካልእ ሓዲስ፣ ሓዲስ ኣቡ ሁረይራ ዝገለፅዎ ረሱል عليه الصلاة والسلام እንታይ ኢሎም? فمن شك ኢሎም لا ينصرف حتى يسمع صوتا أو يجد ريحا። ንፋስ ወፂኡና ኣይወፀናን እሞ ንጠራጠር ኣብ ሰላትና እንታይ ክንገብር يا رسول الله ኢሎም ምስ ሓተትዎ ረሱል عليه الصلاة والسلام እንታይ ኢሎሞ? لا ينصرف፣ ሰላቱ ከቋርፅ የብሉን ክሳብ حتى يسمع صوتا፣ ድምፂ ናይ ጥራጥ ወይ ከዓ ናይ ፈሲ ክሰምዕ ኣለዎ ወይ ከዓ ጨና ክረክብ ኣለዎ ናይ ፈሲ። እዚ እንድሕር ረኪቡ ወድኡ ፈሪሱ ኣሎ፣ ሰላቱ ከቋርፅ ኣለዎ፣ ወዶ ናቱ ክሕድስ ኣለዎ ከምቲ ረሱል عليه الصلاة والسلام ዝብልዎ። وأما خارج من البدن من غير سبيلين كالدم والقيء والرفع فموضوع خلاف بين أهل العلم هل ينقض الوضوء أو لا ينقض على قولين، والراجح أنه لا ينقض، لكن لو توضأ خروجا من خلاف لكان أحسن ይብል شيخنا شيخ فوزان حفظه الله። أما الخروج من البدن፣ ካብ ኣካላትካ ዝወፅእ ነገራት ከም ደም ወይ ከዓ ከም ተምላስ ወይ ከዓ ብዙሕ ዝኾነ ጥፍጣፍ፣ فموضوع الخلاف፣ እዚ خلاف أهل العلم ኣሎ። ገሊኦም ነቲ ወዶ ናህካ የፍርስ ኢሎም፣ ገሊኦም ከዓ የፍርስን። والدم كما قال إمام نووي رحمه الله፣ ደም ይብል الصحابة رضوان الله عليهم ኣብ ጅሃድ እንከለዉ ደም ዛዕዛዕ እንዳበሉ ይሰግዱ ነይሮም። በዚ ከዓ ረሱል እንዳረኣዮም ወዶ ናህኩም ፈሪሱ ኣይበሎምን፣ በል ይሰግዱ ነይሮም። በዚ ወሲዱ ይብል ኢማም ናወዊ رحمه الله። በዚ ንፈልጥ እቲ ደም دم الفاسد ዘይኮነ ኖርማል ደም ካብ ነብስኻ ዝወፅእ፣ እዚ ነቲ ወዶ ናህካ ኣየፍርስን እዩ። ዋላ ገለ أهل العلم የፍርስ ዝበሉ ليس فيه دليل፣ ደሊል የብሉ። ከምኡ ከዓ ተምላስ ካልእን እንታይ ይብል ሸክ ፈውዛን ሓፊዘሁላህ? على قولين والراجح أنه لا ينقض። እቲ ራጅሕ ሰሒሕ ዝኾነ ነቲ ወዶ ናህካ ኣየፍርስን እዩ። ግን ካብቲ ኺላፍ ንክትወፅእ ግን ወዶኻ እንተሓደስካ ዝበለፀ ይኸውን። ወዶ ኣየፍርስን እዩ። ወዶኻ እንተሐደስካ ግን ካብቲ ኺላፍ ንክትወፅእ ዝበለፀ እዩ። ሳልሳይ፣ ካልኣይ ማለት እዩ፣ من نواقض الوضوء زوال العقل أو تغطيته. زوال العقل يكون بالجنون ونحوه، وتغطيته يكون بالنوم أو إغماء ونحوهما، فمن زال عقله أو غطي بالنوم ونحوه انتقض الوضوء، لأن ذلك مظنته خروج الحدث، وهو لا يحس به إلا يسير النوم، فإنه لا ينقض الوضوء، لأن الصحابة رضوان الله عليهم كان يصيبهم نعاس وهم ينتظرون الصلاة، وإنما ينقض النوم مستغرق جميعا بين أدلة. ካልኣይ ኣሕዋተይ፣ ሓንጎልካ ምርሳዕ ከም ተፀሊልካ ክትከውን ትኽእል፣ ወይ ከዓ ብድቃስ ክኸውን ይኽእል፣ ወይ ከዓ ሃለዋትካ ምጥፋእ ብሕማም ምኽንያት፣ ወይ ከዓ ብመስተ ምኽንያት። ንስኻ እንታይ ከም ዘጋጠመካ ኣይትፈልጥን ኢኻ። ከቢድ ዝኾነ ድቃስ ከዓ፣ ከቢድ ዝኾነ ድቃስ እንድሕር ኮይኑ፣ ንስኻ ኣብቲ ድቃስካ እንከለኻ እንታይ ከም ዘጋጠመ ኣይትፈልጥን ኢኻ። ኣብዚ ህሞት ነቲ ወዶ ናህካ የፍርስ እዩ፣ ወዶኻ ክተሕድስ ኣለካ። ብዘይካ ድቃስ ትኽስ እንድሕር ኮይኑ፣ እዚ ከቢድ ዘይኮነ ድቃስ እንድሕር ኮይኑ ግን፣ እዚ ወዶ ናህካ ኣየፍርስን። ከምቲ ሰሓባ ሪድዋኑላህ ዓለይሂም ዝበልዎ እንታይ ይብሉ? لأن الصحابة رضي الله عنهم كان يصيبهم النعاس وهم ينتظرون الصلاة። ሰላት እንዳተፀበዩ ትኽስ ይብሉ ነይሮም። ከቢድ ድቃስ ዘይኮነ ትኽስ ይብሉ ነይሮም። በዚ ምኽንያት ከዓ ረሱል ዓለይሂ ሰላቱ ወሰላም ይፈልጥ ነይሩ፣ ወዶኹም ሐድሱ ይበሎም። ፎኪስ ዝኾነ ድቃስ እንድሕር ኮይኑ ፀገም፣ ነቲ ወዶ ናህካ ኣየፍርስን እዩ። ከቢድ ዝኾነ ድቃስ እንድሕር ኮይኑ ግን ወድኡ ክሕድስ ኣለዎ። እንታይ ከም ዘጋጥሞ ኣብ ድቃስ ስለ ዘይፈልጥ፣ ከምኡ ከዓ ሃለዋቱ ዘጥፍአ እንድሕር ኮይኑ፣ ብፅላለ ድዩ ወይ ከዓ ብሕማም ድዩ ወይ ከዓ ካልእ ነገራት ወድኡ ክሕድስ ኣለዎ። ሳልሳይ፣ من نواقض الوضوء أكل لحم الإبل، سواء كان قليلا أو كثيرا، لصحة الحديث فيه عن رسول عليه الصلاة والسلام وصراحته. እቲ نواقض الوضوء فيه خلاف። ኣብዚ ብዛዕባ ስጋ ናይ ገመል፣ ስጋ ናይ ገመል የብጥል ድዩ ወዶ ናህካ? ኣብዚ فيه خلاف، ولكن الصحيح እቲ ረሱል عليه الصلاة والسلام ዝበልዎ فيما رواه إمام أحمد رحمه الله فيه حديثان صحيحان عن النبي عليه الصلاة والسلام። ክልተ ሓዲስ ቅኑዓት ዝኾና፣ ሰሒሕ ዝኾና ሓዲስ ኣለኒ ይብል ኢማሙ ኣሕመድ رحمه الله። وأما أكل لحم፣ እዚአን ዝገለፀን فليتوضأ من لحوم الإبل ዝበልዎ ረሱል عليه الصلاة والسلام፣ ስጋ ናይ ገመል እንድሕር በሊዑ ወዶ ክገብር ኣለዎ ኢሎም ረሱል عليه الصلاة والسلام። ክልተ ሓዲስ ሰሒሕ ኣሎ። በዚ ወሲዶም ገለ أهل العلم እንታይ ይብሉ? ስጋ ናይ ገመል እንድሕር በሊዕኻ ወዶ ናህካ ስለ ዘፍርስ፣ ወዶኻ ክተሕድስ ኣለካ። وأما أكل لحم من غير الإبل فلا ينقض الوضوء። ግን ብዘይካ ስጋ ናይ ገመል ካልእ ስጋታት ግን ነቲ ወዶ ናህካ ኣየፍርስን። ሰሒሕ ዝኾነ ሓዲስ ስለ ዘየለ፣ ዋ ዝገልጽ ስለ ዘየለ፣ እንታይ እዩ ወዶኻ የፍርስ ዝብል የለን። وهناك أشياء قد اختلف العلماء فيها هل ينقض الوضوء أو لا። ገለ ነገራት ፍልልይ ገይሮም أهل العلم እዚአን ነገራት የፍርስ ድዩ ኣየፍርስን ኢሎም ዝገለፅዎ። ሓደ መሱ ዘከር፣ ሕፍረቱ እንድሕር ሒዙ ወዶ ናቱ ይፈርስ ድዩ ኣይፈርስ? العلماء فيه ثلاثة፣ ሰለስተ ርእይቶታት ኣሎ። ገሊኦም ኢሎም ينقض الوضوء፣ ወዶ ናህካ የፍርስ እዩ። مذهب الشافعية፣ مذهب الشافعية እንታይ ይብሉ? ሕፍረቱ ዝሓዘ ወዶ ናቱ ይፈርስ እዩ። ደሊል ከዓ ኣለዎ። فيما صح عن الرسول عليه الصلاة والسلام من مس ذكره فليتوضأ። ሕፍረቱ ዝሓዘ ወዶ ክገብር ኣለዎ ኢሎም ረሱል عليه الصلاة والسلام። إما أحناف፣ ኣሕናፍ ከ እንታይ ኢሎም? እሶም ከዓ لا፣ ሕፍረቱ ዝሓዘ ወዶ ናቱ ኣይፈርስን ኢሎም። ደሊል ናቶም ከዓ وهو حديث صحيح، قال الرسول عليه الصلاة والسلام፣ ረሱል عليه الصلاة والسلام ዝተሓተቱ ብዛዕባ ሕፍረት እንድሕር ሒዝካ ዝብል ሕቶታት ምስ ተሓተቱ ኢሎም ረሱል عليه الصلاة والسلام هذا من بضع أحدكم፣ እዚ ሓደ ክፋል ኣካላትኩም ስለ ዝኾነ ወዶ ኣይግብኦን እዩ ኢሎም ረሱል عليه الصلاة والسلام። በዚ ወሲዶም مذهب الأحناف እንታይ ኢሎም? ወዶ ኣይግብኣካን እዩ። مذهب المالكي وأحمد እንታይ ኢሎም? جمعوا بين حديثين፣ ክልተ ሓዲስ ወሲዶም እንታይ ኢሎም? ንስኻ ሕፍረትካ ብስምዒት እንድሕር ሒዝካ ወዶ ናህካ ፈሪሱ ኣሎ። ደሊል ናቶም ከዓ من مس ذكره فليتوضأ፣ من مس ذكره فليتوضأ። ግን ብዘይ ስምዒት እንድሕር ሒዙ ግን ወዶ ናቱ ኣይፈረሰን ኢሎም። ወዶ ናቱ ኣይፈረሰን። ደሊል ዝወሰድዎ እንታይ እዩ? هذا من بضع أحدكم፣ እዚ ሓደ ክፋል ኣካላትኩም ስለ ዝበሉ ረሱል عليه الصلاة والسلام። وهذا أصح وهو صحيح። እዚ እቲ ቅኑዕ ما أراه الله أعلم። እንታይ እዩ? ሕፍረቱ ብስምዒት እንድሕር ሒዙ ፈሪሱ፣ ብዘይ ስምዒት እንድሕር ሒዙ ግን ወዶ ናቱ ኣይፈረሰን። ካልኣይ ኺላፍ ዝገበሩሉ مس المرأة بشهوة፣ ንስኻ ጓል ኣንስተይቲ እንድሕር ተንኪፍካ ወዶ ናህካ ይፈርስ ድዩ ኣይፈርስን? وهذا فيه خلاف بين أهل العلم رحمهم الله። ገሊኦም ኢሎም የፍርስ እዩ። ما هو دليلهم؟ الله سبحانه وتعالى እንታይ ይብለና ኣብ سورة المائدة? أو لامستم النساء፣ أو لامستم النساء، كما قال ابن عمر رضي الله عنهما، أو لامستم النساء ማለት እንድሕር ጓል ኣንስተይቲ እንድሕር ሒዝካ ወዶኻ ፈሪሱ ማለት እዩ። وهذا ما ذهب به الإمام الشافعي وابن عمر وبعض أهل العلم رحمهم الله። ገሊኦም ኢሎም ከዓ لا، لا ينقض الوضوء። أو لامستم النساء ማለት ከምቲ እብን ዓባስ رضي الله عنهما ዝበሎ وهذا جماع፣ እቲ ምትንካፍ ብጅማዕ እንድሕር ኮይኑ ينقض الوضوء፣ ካብ ጅማዕ እንድሕር ዘይኮይኑ ግን እቲ ምትንካፍ እንታይ እዩ? እቲ ምሓዝ ንጓል ኣንስተይቲ ወዶ ኣይፍርስን እዩ። وهذا هو الصحيح ما ذهب به ابن عباس رضي الله عنهما። እንታይ እዩ? ጓል ኣንስተይቲ ብጅማዕ እንድሕር ሒዝካያ ወዶ ናህካ ፈሪሱ ኣሎ፣ ብዘይ ጅማዕ እንድሕር ኮይኑ ግን ወዶኻ ኣይፈረሰን። وهذا ثبت عن الرسول عليه الصلاة والسلام። ረሱል عليه الصلاة والسلام ሓደ መዓልቲ ካብ መዓልታት ኣብታ ጸባብ ዝኾነት ገዝኦም ዝነበረት ጸባብ ዝኾነት ገዛ ናይ ረሱል عليه الصلاة والسلام። سبحان الله፣ ንሕና ዘለናዮ ኒዕማ፣ እቲ ረሱል عليه الصلاة والسلام ዘሕለፍዎ ነገራት ክትርኢ እንከለኻ بين السماء والأرض። ንሕና ገዛውትና ገፊሕ፣ በል ገሊእና እቲ ጸቢብ ዝኾነ ገዛና እንታይ እዩ? ካብታ ገዛ ናይ ረሱል ዓለይሂ ሰላቱ ወሰላም ትዓቢ። እቲኣ ገዛ ናቶም ጸባብ ዝነበረት፣ ለይቲ ክሰግዱ ኣብ ዝደልይሉ ግዜ ረሱል ዓለይሂ ሰላቱ ወሰላም፣ እሙና ዓይሻ ከዓ ኣብቲ ደቂሳትሉ ዝነበረት ስጁድ ክገብሩ እንድሕር ኮይኖም ብኢዶም እግራ ሓፍ የብሉ፣ ስጁድ ምስ ወድኡ ከዓ እግራ ይዝርግሑ ነይሮም። ስብሓንላህ። መነባብሮ ናይ ረሱል ክትርኢ ከለኻ፣ መነባብሮ ናህና ክትርኢ ከለኻ ስብሓንላህ ትብል። በዚ ወሲዶም ኣህሊ ዕልሚ እንታይ ይብሉ? እቲ መሓዝ ምትንካፍ ንጓል ኣንስተይቲ ወዶ ዘፍርስ ነይሩ እንተዝኸውን ነይሩ፣ ረሱል ዓለይሂ ሰላቱ ወሰላም ኣብታ ጸባብ ዝኾነት ገዛ ንኡሙና ዓይሻ እግራ ሓፍ ከብሉ እንከለዉ ሰላቶም መቋረጹ ነይሮም ይብል። ወሃዛ ሁወ ኣሳሕ። ንጓል ኣንስተይቲ ምትንካፍ ነቲ ሰላት ናህካ ወይ ከዓ ነቲ ወዶ ናህካ ኣየፍርስን። ወሃዛ ኣሳሕ ኣቅዋል ዑለማ። ከምኡ ከዓ ኺላፍ ዝገበረሉ ሳልሳይ ወተቕሲሉ ልመይት፣ ዝሞተ ሰብ እንድሕር ሓፂብካ ከ ወዶኻ ክትሕድስ ኣለካ ዶ? ኣብዚ ፍልልይ ገይሮም፣ ወሰሒሕ እንታይ እዩ? ወዶ ክሕድስ ኣሎ። ንምንታይ እዩ? እቲ ዝሞተ ሰብ ሕፍረት ናቱ ክትሕዞ ኢኻ ክትሓፅብ ከለኻ። ኣብ ሕፍረትካ ከምቲ ረሱል ዓለይሂ ሰላቱ ወሰላም ዝበልዎ፣ "መን መሰ ዘከረሁ ፈልየተወደእ።" ኣብ ሕፍረቱ እዩ። ኣብ ሕፍረት ናይ ሰብ ካልእ እንታይ ይኸውን? ካልእ ነገራት ስለ ዝኾነ እንታይ እዩ? ኣብዚ እቲ ዝበለፀ ወሰሐ ማዕራፉ፣ ዝሞተ እንድሕር ሓፂብካ ወዶኻ ክትሕድስ ኣለካ። ከምኡ ከዓ ኺላፍ ዝመፀ ኣሪዳ ዓን ልእስላም፣ ሓደ እስላማይ ነይሩ ድሓረ ከፈረ፣ ነዑዙ ቢላህ ምን ሃዛ፣ ረበና ይነጂና። ድሕሪኡ ናብ ምስልምና እንድሕር ተመሊሱ ክሕፀብ ኣለዎ ዶ? ወዶ ክሕድስ ኣለዎ ዶ? ወሃዛ ፊሂ ኺላፍ። ላኪን እቲ ዝበለፀ እንታይ እዩ? ተሓፂቡ ወድኡ ክሕድስ ኣለዎ። ወሃዛ ወላሁ ኣዕለም። ፈምን ዑለማ መን ቃል ኢነ ኩሉ ዋሒድ ምን ሃዛ ኣሽያ የንቁዱ ልወዱእ። እዚአን ዝገለፅናየን ገለ ኣህል ልዕልሚ ኢሎም ኩለን እንታይ እዩ? ወዶኻ የፍርስ። ወሚንሁም መን ቃል ላ የንቁዱ ወመስአለቱ መሐሉ ነዘር ወልእጅትሃድ፣ ላኪና ለው ተወደአ ምን ሃዚህ ልኣሽያ ክሩጀን ምን ኺላፍ ለካነ ኣሕሰን። እንታይ ይብል ሼክ ሓፊዘሁላህ? ገሊኦም ግድን ወዶ ይግብኣክ ኢሎም ወዶኻ የፍርስ እዩ፣ ገሊኦም ከዓ ኣየፍርስን ኢሎም። ሃዛ እጅትሃድ ኣህል ልዕልሚ ረሒመሁሙላህ፣ በቲ ዝመፆም ኣዲላ እጅትሃድ። ላኪና ለው ተወደአ ሃዛ ኣሽያ ክሩጀን ምን ልኪላፍ፣ እቲ ዝበለፀ ካብዚ ኪላፍ ንክወፅእ ወድኡ እንተሐደሰ ዝበለፀ እዩ። ወሃዛ ወቀድ በቅየት መስአለ ሙሂማ፣ እዚ ኣገዳሲ ዝኾነት ከዓ ተሪፋትና ኣሕዋተይ። መስአለቱ ሙሂማ ተዓለቅ ብሃዚህ መውዱዕ፣ እዚ ንዛረቦ ዘለና ነገራት ዝኸይድ ኣገዳሲ ወይ ከዓ ሙሂም ዝኾነ ነገራት። ወህያ መን ተየቀነ ጠሃራ። ገሊኡ ግዜ ብዙሕ ሕቶታት ይመፀካ ኣብዚ ነገራት። ሓደ ይብል ኣነ ኣብ ጠሃራ ከም ዝነበርኩ እፈልጥ፣ ድሕሪ ጠሃራ ግን ወዶ ናተይ ፈሪሱ ድዩ ኣይፈረሰን፣ ሽቓቕ ኣትየ ድየ ኣይኣተኩን፣ ንፋስ ወፂኡኒ ድዩ ኣይወፀንን ተጠራጢረ፣ ኣብዚ ህሞት እንታይ ክገብር እየ ዝብል ሕቶታት ይመፀካ። ይብል ሼክ ሓፊዘሁላህ፣ መን ተየቀነ ጠሃራ፣ ንስኻ ርግፀኛ ኢኻ ወዶ ከም ዝገበርካ፣ ኣብ ወዶ ከም ዝነበርካ፣ ድሕሪኡ ግን ጥርጥር መፂካ፣ ወዶ ናተይ ፈሪሱ ድዩ ኣይፈረሰን፣ ሽቓቕ ኣትየ ዶ ኣይኣተኹን ኣይፈልጥን እየ፣ ዝተረጋገፀ ነገር የብለይን፣ ወይ ከዓ ንፋስ ከይዱኒ ድዩ ኣይከደንን ዝተረጋገፀ ነገር የለን። ኣብዚ ህሞት ማዛ የፍዓል፣ እንታይ ይገብር ኣሎ? لقد ثبت عن الرسول عليه الصلاة والسلام في الحديث الذي رواه مسلم عن أبو هريرة رضي الله عنه أن الرسول عليه الصلاة والسلام قال: إذا وجد أحدكم في بطنه شيئا فأشكل عليه أخرج منه شيء أم لا فلا يخرج من المسجد حتى يسمع صوتا أو يجد ريحا. በል ረሱል ዓለይሂ ሰላቱ ወሰላም ሰሒሕ ዝኾነ فيما رواه إمام مسلم رحمه الله عن أبو هريرة رضي الله عنه እንታይ ይብሉ ረሱል ዓለይሂ ሰላቱ ወሰላም إذا وجد أحدكم في بطنه شيئا ገሊኡ ኣብ ከብዱ ገለ ነገራት እንድሕር ሪኡ فأشكل عليه ማለት ንፋስ ከይድዎ ድዩ ኣይከደን፣ ወዶ ናቱ ፈሪሱ ድዩ ኣይፈረሰን፣ ኣብዚ እንድሕር ተጠራጢሩ فلا يخرج من المسجد ካብ መስጅድ ክወፅእ እዮም حتى يسمع صوتا أو يجد ريحا ወይ ድምፂ ክሰምዕ ኣለዎ ወይ ከዓ ጨና ናይቲ ንፋስ ክረክብ ኣለዎ። فدل هذا الحديث الشريف وما جاء بمعناه أن مسلم إذا تيقن الطهارة وشك في انتقادها أنه يبقي على الطهارة لأنها الأصل ولأنها متيقنة والحصول ناقض مشكوك فيه واليقين لا يزال بالشك. ሓደ ሰብ ኣብ ጠሃራ እንከሎ ጠሃራ ከም ዘሎ ርግፀኛ እዩ። ድሓረይ ግን ፈሪሱ ድዩ ኣይፈረሰ ዝጠራጠር እንድሕር ኮይኑ እዚ ሓዲስ ንፁርን ብሩህን ይህበና ኣሎ። ኣብቲ ንስኻ ዝተረጋገፅካሉ ኢኻ ትነብር። ኣብቲ ዝተጠራጠርካሉ ዘይኮነ ኣነ ብጠሃራ ኣለኹ ርግፀኛ እየ ወዶ ከም ዝገበርኩ 100 ካብ 100 ይፈልጥ እየ። ግን እቲ ወዶ ናተይ ፈሪሱ ድዩ ኣይፈረሰን ይጠራጠራ። ኣብዚ ህሞት ኣብ ወዶ ከም ዘለኻ ውሰድ፣ ኣብ ጠሃራ ከም ዘለኻ ውሰድ። ወዶ ናህካ ከም ዘይፈረሰ ውሰዶ፣ ዒባዳ ናህካ ግበር። እቲ ዝተረጋገፀ ነገር በቲ ዝተጠራጠርካዮ ነገር ኣይፈርስን እዩ። ናዓም፣ እዚ ሓዲስ ንሪኦ ዘለና እንታይ እዩ? ንስኻ ዝተጠራጠርካዮ ነገር፣ ዘረጋገፅካዮ ነገር ብጥርጥር ኣይፈርስን እዩ። ከምቲ ረሱል ዓለይሂ ሰላቱ ወሰላም ዝብልዎ فلا يخرج من المسجد حتى يسمع صوتا أو يجد ريحا። ካብ መስጊድ ክወፅእ የብሉን ክሳብ ድምፂ ዝሰምዕ ወይ ከዓ ጨና ዝረክብ። وهذا قاعدة عظيمة عامة في جميع الأشياء أنها تبقي على أصلها። እዚኣ ቃዒዳ፣ እዚኣ ሕጊ ዓባይ እያ። في جميع الأشياء، في جميع أشياء أنها تبقي على أصلها። ኣብቲ መሰረታዊ ነገራት ትተርፍ حتى يتيقن خلافه። በል እቲ ዝተረጋገፅካዮ ነገር እንታይ እዩ? ንዕኡ ዝተረጋገፅካዮ ነገር ዘፍርስ ነገራት ትረክብ ኣለካ። وكذلك العكس፣ ከምኡ ከዓ ኣንፃር ንስኻ ኣብ ጠሃራ ከም ዘይነበርካ ትፈልጥ፣ ግን ጠሃራ ገይረ ድየ ኣይገበርኩን ዝብል ጥርጥር እንድሕር ኣለካ፣ በል ጠሃራ ኣይገበርካን ኣለኻ፣ ከም ብሓድሽ ጠሃራ ክትገብር። ኣነ ንኣብነት ሽንቲ ቤት ከም ዝኣተኹ ርግፀኛ እየ፣ ግን ወዶ ገይረ ድየ ኣይገበርኩን ይጠራጠር እንድሕር ኮይነ ኣብዚ ህሞት ወዶ ክገብር ኣለኒ። ወዶ ክገብር ኣለኒ። فإذا تيقن الحدث وشك في الطهارة فإنه يتوضأ، لأن الأصل بقاء الحدث فلا يرتفع بالشك። እንታይ እቲ መሰረት? ንስኻ ሽንቲ ቤት ከም ዝኣተኻ ርግፀኛ ኢኻ፣ ግን ድሕሪኡ ወዶ ጌርካ ዲኻ ኣይገበርካ ትጠራጠረሉ ግዜ ወዶኻ ክትገብር ኣለካ። ንስኻ ኣብቲ መሰረታዊ ሽንቲ ቤት ከም ዝኣተኻ ጥራይ ኢኻ ክትወስዶ ዘለካ። أخي المسلم፣ ሓወይ እስላማይ፣ عليك بالمحافظة على الطهارة للصلاة። በል ንሰላት ክትዳሎ እንድሕር ኮይንካ ጠሃራ ክህልወካ፣ والاهتمام بها لأنها لا تصح الصلاة بدون طهور። ብዘይ ጠሃራ እቲኣ ሰላት ናትካ ተቐባልነት የብላን ኣብ ቅድሚ ረቢ ስብሓነሁ ወተዓላ። كما يجب عليك أن تحذر من وسواس وتسلط الشيطان عليك። በል ብኣንጻሩ ከዓ ክትጥንቀቕ ኣለካ። እቲ ወስዋስ ሸይጣን፣ ሸይጣን ገለ ግዜ ሽኩክ የምፅኣልካ፣ ጥርጥር የምፅኣልካ። ኣብ ወዶ እንከለኻ ወዶኻ ፈሪሱ ድዩ ኣይፈረሰን ኢሉ ጥርጥር የምፅኣልካ። ወይ ከዓ ፈሪሱ እንከሎ ወዶኻ ወዶ ጌርካ ዲኻ ኣይገበርካን ኢሉ ጥርጥር የምፅኣልካ። ኣብዚ ህሞት بحيث يخيل إليك انتقاد طهارتك ويلبس عليك ማለት እቲኣ ጠሃራ ንስኻ ርግፀኛ ዝኾንካ ሸይጣን ወስዋስ የምፅኣልካ፣ ፈሪሱ ኣሎ ኣይፈረሰን ኣሎ ኢልካ ትጠራጠር። እዚ ነገራት እንድሕር መፂእካ فتعوذ بالله من شره፣ ካብ ሸይጣን ተዓውዝ ግበር። أعوذ بالله من الشيطان الرجيم። ولا يلتفت إلى وسواس الشيطان፣ ኣብቲ ወስዋስ ናይ ሸይጣን ክርኢ የብሉ። واسأل أهل العلم عما أشكل عليك من أمور الطهارة لتكون على بصيرة من أمورك። በል ንስኻ ኣብቲ ትጠራጠረሉ ነገራት ብዛዕባ ዲንካ ዝፈልጡ ሰባት ሕተት። ንስኻ ዘይትፈልጦ ነገራት ንዝፈልጡ ሰባት ሕተት። ከምቲ ረቢ ስብሓንሁ ወተዓላ ዝበሎ فاسألوا أهل الذكر إن كنتم لا تعلمون፣ ዘይትፈልጥዎ እቲኦም ዝፈልጡ ሰባት። واسأل أهل العلم عما أشكل عليك من أمور الطهارة፣ ብዛዕባ ጠሃራ ትጠራጠረሉ ነገራት ዘይትፈልጦ ነገራት ሕተት፣ ኣይትሕፈር። ጓል ይኹን ወዲ ንስኻ ዘገድሰካ እንታይ እዩ? እቲ ሰላትካ ቁኑዕ ድዩ? እቲኣ ጠሃራ ናትካ ቅንዕቲ ድያ? እዚ ከገድሰካ ዘሎ። ሕቶ እንከለኻ እንድሕር ሓፊርካ እንድሕር ተሪፍካ ስብሓንላህ እቲ ሰላት ናትካ እውን ተቐባልነት ኣብ ቅድሚ ረቢ ክህልዎ ኣይክእልን እዩ። ከምቲ ረቢ ዝበሎ ከምቲ ረሱል ዓለይሂ ሰላቱ ወሰላም ዝበሎ እንድሕር ዘይጌርካ እንታይ እዩ? እቲ ሰላትካ እውን ፍሩስ ክኸውን ስለ ዝኽእል ዘይትፈልጦ ነገራት ወይ ከዓ ዝተጠራጠርካዮ ነገራት ነቲኦም ዝፈልጡ ሰባት ሕተት። واهتم أيضا بطهارة ثيابك፣ ከምኡ ከዓ ጠሃራ ናይ ወዶ ጥራይ ዘይኮነ ጠሃራ ናይ ክዳንካ እውን ክትግደስ ኣለካ። ፅርየት ናይ ክዳንካ ካብቲ ነጃሳ፣ ካብ ነጃሳ ፅርየት ክህልዎ ኣለዎ ክዳንካ። لتكون صلاتك صحيحة፣ ሰላት ናትካ ቅንዕቲ ንክትከውን፣ وعبادتك مستقيمة፣ ዒባዳ ናትካ ከዓ ቀዋሚት ክትከውን። فإن الله سبحانه وتعالى يقول في سورة البقرة يحب التوابين ويحب المتطهرين، يحب التوابين ويحب المتطهرين። ከምቲ ረቢ ስብሓንሁ ወተዓላ ዝበሎ ተውባ ኢሎም ዝምለሱ ናብ ረቢ ስብሓንሁ ወተዓላ ይፈትዎም፣ ከምኡ ከዓ ጠሃራ ዘለዎም ከዓ ይፈቱ ረቢ ስብሓንሁ ወተዓላ። وفقنا الله جميعا للعلم النافع والعمل الصالح። ረቢ ስብሓንሁ ወተዓላ ይወፍቐና ዝጠቕመና ዕልሚ ንክንወስድ ከምኡ ከዓ ክንሰርሓሉ ረቢ ስብሓንሁ ወተዓላ ይወፍቐና። هذا والله أعلم، فإن أخطأت فمني ومن الشيطان، فإن أصبت فمن الله وحده لا شريك له. سبحان ربك رب العزة عما يصفون. السلام على المرسلين والحمد لله رب العالمين. إن شاء الله.